እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸርኩም ተዓዘብትና፣ ዜና መሰናድኡ ዝፍነወሉ ሰዓት ኣኺሉ ንሎሚ ዓርቢ 3 ለካቲት ሰዓት 9 ምሸት ዝተዳለወ ዜናታት ሒዝናልኩም ቀሪብና ኣለና። ንምክትታልኩም ክብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ዝኽሪ መበል 33 ዓመት ስርሒት ፈንቅል ካብ 10 ክሳብ 12 ለካቲት ክጽምበል እዩ። ኣብ ምብራቓዊ ጻድፍ ንኡስ ዞባ ሰንዓፈ ወፍራታት ምጽጋን መስመራት መጓዓዝያ ይካየድ ኣሎ። ኣብ ንኡስ ዞባ ጸሮና ምሕያል ትምህርቲ ዘተኮረ ዓውደ ዘተ ተኻይዱ። ኣብ ብሪጣንያ ልዕሊ ፍርቂ ሚልዮን ሰራሕተኛታት ውሱኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ የካይዱ ኣለዉ። ሞሮኮን ስጳኛን ቁጠባውን ንግዳውን ዝምድነአን ከደንፍዓ ተሰማሚዐን። እስራኤል ኣብ ምዕራባዊ ገማግም ልዕሊ 1200 ተወሰኽቲ ኣባይቲ ክትሃንጽ ምዃና ሓቢራ። ዝርዝር ዜና። ዝኽሪ መበል 33 ዓመት ስርሒት ፈንቅል ካብ 10 ክሳብ 12 ለካቲት ክጽምበል እዩ። ወኪል ኤሪና እብራሂም ዑመር ዘዳለዎ ዜናዊ ጸብጻብ ፎርቱና ዓንዶም ከተቕርቦ እያ። ዝኽሪ መበል 33 ዓመት ስርሒት ፈንቅል፣ ፈንቅል ጽኑዕ መብጽዓ ኣብ ትሕቲ ዝብል ቴማ ካብ 10 ክሳብ 12 ለካቲት ክጽምበል ምዃኑ ኣደ መንበር ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ሓቢራ። ንድምቀት ናይቲ ጽምብል ክካየድ ዝጸንሐ ኩሉ መዳያዊ ምድላዋት ተጻፊፉ ከም ዘሎ ዝገለጸት ወይዘሮ ዘይነብ፣ ካርኒቫል ተምሃሮ፣ ቁሸት ህጻናት፣ ምርኢት ምህዞታት፣ ውድድራት ሓፈሻዊ ፍልጠት፣ ስፖርታዊ ንጥፈታት፣ ኤግዚቢሽን፣ ኮማዊ ዳሳትን ካልእን ተሰሪዑ ከም ዘሎ ኣፍሊጣ። እዚ መደብ ከም መጀመሪ ብስፖርታዊ መደባት ይጅምር ኣሎ። ካብ ዕለት 8 ክሳብ ዕለት 12 ናይ ሓይልታት ምክልኻል ስፖርታዊ ንጥፈታት ኣለና። እዚ ኸኣ ገማግም ባሕሪ፣ ቮሊቦል፣ ናይ ጉያ መደብ ኣለዎም፣ ናይ ምሕንባስ መደባት ክሳተፉ እዮም። ኣዳራሽ ምርኢት ኣሎ። ኣብዚ ኣዳራሽ ምርኢት ብሚኒስትርታት ዝቐረበ ዝተፈላለየ ምህዞታት ዝተሓወሶ መደባት ናይ ምርኢት ኣለና። ካልእ ናይ ኣብያተ ትምህርቲ ናይ ሰለስተ ካልኣይ ደረጃ ኣብያተ ትምህርቲ እውን መደባት ናይ ምርኢት መደባት ኣለወን። እቲ መደብ ከኣ ምህዞን ዝተሓወሶ መደባት እዩ ዘለና። ካልእ ቁሸት ህጻናት ቅድሚ ሕጂ ዘይነበረ መደባት እዩ ኣብዚ እዋን እዚ ኣተኣታቲናዮ ዘለና። እዚ ከኣ ህጻናት ዝያዳ ዝዘናግዕሉ፣ ብዛዕባ ባህሎም ዝፈልጥሉ፣ ብዛዕባ ሓፈሻዊ ፍልጠቶም ዘዕምቑሉ ሓደ ከም መደብ ተታሒዙ ዘሎ እዩ። ብዘይካዚ፣ ነጋድያን ምስ ጸጋታት ሃገሮም ክላለዩን ክፈልጥዎን ብዝተወደበ ኣገባብ ዝካየድ መደብ ዑደት ናብ ታሪኻዊ ቦታታት፣ ከምኡውን ብሰብ ውዕሎ ዝቐርብ ሰሚናራት ኣካል ናይቲ ጽምብል ከም ዝኾነ ብተወሳኺ ገሊጻ። ብሰብ ውዕሎ ሰሚናራት ክካየድ እዩ። እዚ እውን ካብ ዕለት 9ን 10ን ከም መደብ ተታሒዙሉ ክካየድ እዩ። ካልእ ቅድሚ ሕጂ ዘይነበረት ምስትምቓር ጸጋታት ባሕሪ ዝብል እዚ እውን ከም ሓደ መደባት ተታሒዙ ኣሎ። ቅድሚ ሕጂ ብፍኑው ይኸይድ ነይሩ። ሕጂ ግን ብውዱብ ኢና ጌርናዮ ዘለና። ኮሚተ ቆይማትሉ፣ ብግቡእ ሰሪሓትሉ፣ ካብ ባጽዕ፣ ካብ ሆቴል ዳህላክ ንሼክ ስዒድ ክኸዱ እዮም። ካብ ሆቴል ዳህላክ ንገርጉሱም ብርትዓዊ ዝኾነ ዋጋ መደብ ተመዲብሉ ኣሎ። ኣብቲ ዝኸድዎ ቦታ እውን ናይ ስተ ይኹን ናይ ዝብላዕ ይኹን ዝተፈላለየ መደባት ተዳልዩ ኣሎ። እዚ እውን ብርትዓዊ ዋጋታት ቁጽጽር እንዳተገብረ ክካየድ ከም መደብ ሒዝናዮ ኣለና። ዳሳት፣ ኮማዊ ዳሳት እውን ከም መደብ ኣሎ። ምምሕዳር ከባቢታት ኮማዊ ዳሳት ከዳልዋ ከም መደብ ተታሒዙ፣ ህዝቢ ባህሉ ኣብ ምንጽብራቕን ዝያዳ ንትብዓል ኣብ ምድማቕን ልዑል መደባት ምቅራባት ይገብሩ ኣለዉ። ኣብ ጎደናታት ባህሊ ናይ ምሸት እውን፣ እዚ እውን ከም መደብ ካብ 10፣ 11፣ 12 ከም መደብ ተታሒዙ ክካየድ ከነካይዶ መዲብና ኣለና። ኣብ መደባት ስፖርት ብኣህጉራዊ ፌደሬሽን ኣትሌቲክስ ያፍ ኣፍልጦ ዘለዎ ኣትሌታት ኤርትራ፣ ኢትዮጵያ፣ ኬንያ፣ ታንዛንያን ኡጋንዳን ዝሳተፍዎ ውድድር ፍርቂ ማራቶን ተሰሪዑ ኣሎ። ዓመታዊ ትካየድ ናይ ፍርቂ ማራቶን ብዓለም ደረጃ ተፈላጥነት ዘለዋ ናይ ጉያ መደባት ኣሎ፣ ኣትሌቲክ መደብ ኣለና። እዚ መደብ እዚ ዓመታዊ ዝካየድ እዩ። ብዓለም እውን ተፈላጥነት ዘለዋ መደብ እያ። ሓሙሽተ ሃገራት ክሳተፋ እየን ለንዘመን። ካብ ኢትዮጵያ ክልተ፣ ካብ ታንዛንያ፣ ኬንያ፣ ኡጋንዳ ከዓ ሓደ ሰብ ክሳተፋ እየን። ካብ ኤርትራ ከዓ ክንሳተፍ ኢና። ብጠቕላላ ኣብዚ መደብ እዚ ክሳብ 70 ዝኾነ ኣትሌቲካት ክሳተፉ እዮም። ኣደ መንበር ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ኣብ መወዳእታ ዝኽሪ መበል 33 ዓመት ስርሒት ፈንቅል ኣብ ኣዝዩ ኣገዳሲ መድረኽ ይጽንበል ከም ዘሎ ብምጥቃስ፣ ዕዙዝ ተሳትፎ ናይ ኩሎም ኣካላትን ነጋድያንን ወሳኒ ከም ዝኾነ ኣገንዚባ። ኩለን ትካላት ኣብ ባጽዕ ዘለዋ ንኣንገተን ብግቡእ ብርትዓዊ ዋጋታት ክእንግድኡ ከም ዘለወን በዚ ኣጋጣሚ ከዘኻኽር ይደሊ። ነበርቲ ኣርባዕተ ምምሕዳራት ከባቢ ምብራቓዊ ጻድፍ ንኡስ ዞባ ሰንዓፈ ብዝናብን ወሓይዝን ተበላሽዩን ተሽከርከርቲ ጸጋሚ ኮይኑ ዝጸንሐ ናይ ሓመድ ጽርግያታት ንምጽጋን ወፈራታት የካይዱ ኣለዉ። እዚ ብምውሃድ ምምሕዳራት ከባቢ ሓኪር፣ ጎሎ፣ ደጎጎሉን ታልሃናርዓን ዝካየድ ዘሎ ህዝባዊ ማእቶት ንውሕጅ ዝተቓልዑ ቦታታት ምፍዋስ፣ መገዲ ውሕጅ ምስራሕ፣ ጸቢብ ቦታታት ምግፋሕ፣ ብራኸ ዘድልዮ መከላኸሊ ምንዳቕን ብሓመድ ምድማድን ከም ዘጠቓልል ወኪል ኤሪና ሓቢሩ። ብፍላይ ካብ ሰንዓፈ ክሳብ ሞኮ ዘሎ 18 ኪሎ ሜትር ኣኻውሕን ጥውይዋይ ስለ ዝበዝሖ፣ ኣብ ግዜ ክራማት ንውሕጅ ዝተቓልዐ ምዃኑ ዝጠቕሱ ኣመሓደርቲ ናይተን ከባቢታት፣ ነዚ ንምዕማም እኹል ዓቕሚ ሰብ ይዋፈር ከም ዘሎ ገሊጾም። ተሳተፍቲ ብወገኖም፣ እቲ መስመር ቀጻሊ ጽገና ምስ ዘይግበረሉ፣ ካብን ናብን ሰንዓፈ ሞኮ ንዝግበር ምንቅስቓስ ኣጸጋሚ ስለ ዝገብሮ፣ ኩሉ ዓቕምታቶም ኣወሃሂዶም ይነጥፉ ከም ዘለዉ ሓቢሮም። እዚ ካብ ሰንዓፈ ተበጊሱ ንምብራቓዊ ጻድፍ ዝወስድ ናይ ሓመድ ጽርግያ ንዓድታት መልሕዲ ዳጋ፣ ጎሎ፣ ሞኮ፣ ደጓጉሎ፣ መርበድ፣ ኣጋራ፣ ኣሳድ፣ ሞሮድን ላይላይን የገልግል። ኣብ ንኡስ ዞባ ጸሮና ኣመሓደርቲ ምምሕዳራት ከባቢ፣ ርእሰ መምህራን፣ ኮሚቴ ኣብያተ ትምህርትን ካልኦትን ዝተሳተፍዎ ኣብ ምሕያል ትምህርቲ ዘተኮረ ዓውደ ዘተ ተኻይዱ። ኣብቲ ዓውደ ዘተ ኣብ ምቅላል ዋሕዲ መምሃሪ ክፍልታት፣ ጽገና ትሕተ ቅርጺ፣ ንፍግረ መሬት ዝተቓልዓ ኣብያተ ትምህርቲ፣ ከምኡ እውን ኣብ ኣገዳስነት ቀጽሪ ኣብ መስርሕ ምምሃርን ምስትምሃርን ድሕሪ ዝተገብረ ዘተ፣ ብቕዓት ትምህርቲ ንምሕያል ተራ ኣመሓደርቲ ከባቢ፣ ሕብረተሰብን ዝምልከቶም ኣካላትን ክዓዝዝ ሓላፊ ትካላት ትምህርቲ ኣብቲ ንኡስ ዞባ መምህር ሱሌማን ማሕሙድ ጸዊዑ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ሃይለ መንገሻ ብወገኑ፣ ህዝብን መምህራን ንምትብባዕ ዝገብሮ ዘሎ ኣበርክቶ መርኣያ ናይቲ ኣብ ትምህርቲ ዘለዎ ተገዳስነትን ንቕሓትን ምዃኑ ጠቒሱ፣ ቀጻልነት ክህልዎ ኣዘኻኺሩ። ግዝያዊ ኣመሓዳሪ ንኡስ ዞባ ጸሮና ኣቶ ነጋሲ ተስፋገርግሽ ድማ፣ ኣበርክቶ ሕብረተሰብ ኣብ ጽላት ትምህርቲ ክብ ብምባል ሕጽረታት ምውጋድ ምስ ቀዳምነታት ሰሪዑ ይስራሓሉ ከም ዘሎ ገሊጹ። ተሳተፍቲ ብዝሃብዎ ርእይቶ፣ ክሊ ኣብያተ ትምህርቲ ክንጸር፣ ዋሕዲ መምህራን ፍታሕ ክናደየሉ፣ ሰደቓታት ክጽገን፣ ከምኡውን ናይ ህንጻ ጸገም ዘለወን መባእታ ኣብያተ ትምህርቲ ፍታሕ ክግበረለን ተላብዮም። ኣብ ዞባ ዓንሰባ ንኡስ ዞባ ገለብ ዝተኻየደ ጎስጓሳትን ዝተዋደደ መጸበዪ ነፍሰ ጾራትን ኣብ ትካል ጥዕና ናይ ዝገላገላ ቁጽሪ 84 ሚእታዊት በጺሑ። ኣብ 2022 ኣብ ትካል ጥዕና ዝተገላገላ ነፍሰ ጾራት 614 ምንባረን ዝሓበረ ሓላፊ መደበር ጥዕና ገለብ ነርስ መለስ ብርሃነ፣ ካብተን ናይ 2021 ብኣስታት 20 ሚእታዊት ዕቤት ከም ዘርኣየ፣ እንተኾነ ደንጉየን ምክትታል ስለ ዝጅምራ ገና ዕቱብ ጻዕሪ ከም ዘድሊ ገሊጹ። ተርእዮ ሕማም ዓሶ ካብ 2018 ክብ ለጠቕ ክብል ድሕሪ ምጽናሕ፣ ኣብ 2022 ናህሪ ከም ዘርኣየ፣ እንተኾነ ዝሰዓበ ሞት ከም ዘይነበረ ብምሕባር፣ ንምቁጽጻሩን ናብቲ ዝተሓተ ንምውራዱን ይስራሓሉ ከም ዘሎ ድማ ኣነጺሩ። ዘይተመሓላለፍቲ ሕማማት ንምቁጽጻሩን ቀጻሊ ኣስተምህሮ ከም ዝውደብን ልዕሊ 40 ዓመት ንዝዕድሚኦም መርመራታት ከም ዝግበርን ኣብሪሁ። ነርስ መለስ ኣብ መወዳእታ ተሳትፎ ኮም ኣብ ምቁጽጻር ሕማማት ብሓፈሻ ዓሶ ድማ ብፍላይ ብምምጓስ ንዝበለጸ ኣገልግሎት ዝተቋረጸ ህንጻ ኮማዊ ሆስፒታል ክቕጽል ተላብዩ። መደበር ጥዕና ገለብ ካብቲ ንኡስ ዞባን ገለ ክፋል ሰሜናዊ ቀይሕ ባሕሪን ንዝመጹ ኣገልግሎታት ሕርሲ፣ ተመላለስቲ ሕሙማት፣ ክታበት፣ ላቦራቶሪ፣ ፋርማስን ቀዳማይ ረድኤትን ትህብ። ዜና መስዋእቲ። ኣባል ክፍሊ ኢሚግሬሽንን ዜግነትን ገዲም ተጋዳላይ መኮነን ተኸስተ ተኪኤ ትማሊ 2 ለካቲት ኣብ መበል 64 ዓመት ዕድሚኡ ብሓደጋ መኪና ተሰዊኡ። ኣብ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ መኮነን ተኸስተ ኣብ እዋን ብረታዊ ቃልሲ ኣብ ዝተፈላለየ ኣሃዱታት ዝዋግኣ ሰራዊትን ክፍልታት ውድብን፣ ድሕሪ ናጽነት ድማ ምምሕዳር ዞባ ማእከል ሓላፊ ፐርሰነልን ንብረትን፣ ኣብ ሚኒስትሪ ጥዕና ናይ ኤክስሬይ ቴክኒሻን፣ ከምኡ እውን ኣብ ክፍሊ ኢሚግሬሽን ዜግነትን ብደረጃ ሓላፊ ጨንፈር ክሳብ ዕለተ መስዋእቱ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ መኮነን ተኸስተ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 3 ለካቲት ፍርቂ መዓልቲ መካነ መቓብር ሓርበኛታት ኣስመራ ተፈጺሙ። ክፍሊ ኢሚግሬሽንን ዜግነትን መስዋእቲ ገዲም ኣባሉ ተጋዳላይ መኮነን ተኸስተ ተኪኤ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ብሪጣንያ ልዕሊ ፍርቂ ሚልዮን ሰራሕተኛታት ትካላት ማሕበራዊ ኣገልግሎት ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ የካይዱ ኣለዉ። ልዕሊ 300,000 መምህራን ምዃኖም ዝጠቕሱ ጸብጻባት ብሰንኩ ልዕሊ 23,000 ኣብያተ ትምህርቲ ብኣሉታ ተጸልየን ምህላወን ኣረዲኦም። ብገምጋም ሓሙሽተ ካብ 10 መምህራን ካብ መዓልታዊ ስርሖም በኺሮም ከም ዘለዉ እዮም እቶም ጸብጻባት ብተወሳኺ ዝሕብሩ። ሰልፈኛታት ጠለባቶም እወታዊ ምላሽ ክሳብ ዘይረኸበ ዝጀመርዎ ኣድማ ከም ዘየቋርጽዎ የጠንቅቑ ብምህላዎም፣ ኣብ ቁጠባ ብሪጣንያ ከቢድ ሃስያ ከስዕብ ከም ዝኽእል ክኢላታት ይእምቱ። ኣብዚ ዓመት እዚ ብ0.6 ሚእታዊት ከንቆልቁል ከም ዝኽእል ተኣሚቱ ዘሎ ቁጠባ ብሪጣንያ ናብ ደረጃ ዝሕታለ ከይወርድ እውን ስግኣት ኣሎ። ሃገራት ኤውሮጳ ድሕሪ ምውላዕ ኲናት ዩክሬን ኣብ ከቢድ ቁጠባዊ ቅልውላው ወዲቐን ምህላወን ይፍለጥ። ሞሮኮን ስጳኛን ፍልልያተን ብምጽባብ ቁጠባውን ንግዳውን ዝምድናአን ከደንፍዓ ተሰማሚዐን። ስምምዕ ቀዳማይ ሚኒስተር ስጳኛ ፔድሮ ሳንቸዝ ትማሊ 2 ለካቲት ኣብ ከተማ ራባት ምስ ላዕለዎት ሰብ መዚ ሞሮኮ ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ብጉዳይ ዘይሕጋውያን ስደተኛታትን ምዕራብ ሰሃራን ብኣሉታ ተጸልዩ ዝጸንሐ ዝምድናአን ናብ ንቡር ክመልሳ ድሕሪ ምርድዳእ፣ ኣብ ወፍርን ንግድን ዘተኮረ ልዕሊ 20 ውዕላት ከም ተፈራረማ ኣፍሊጠን። ሞሮኮን ስጳኛን ኣብ ጸጥታውን ወታደራዊ መዳያት ክተሓጋገዛ ምዃነን እውን ኣብቲ ርክብ ሓቢረን። ክልቲአን ሃገራት ነቲ ስምምዓት ንምትግባር ኣብ ቀረባ እዋን ተወሳኺ ናይ ላዕለዎት ሰብ መዚ ርክባት ከካይዳ ምዃነን ገሊጸን ኣለዋ። እስራኤል ብውግእ ጎቢጣ ኣብ ዝሓዘቶ ምዕራባዊ ገማግም ልዕሊ 1,200 ተወሰኽቲ ኣባይቲ ክትሃንጽ ምዃና ሓቢራ። እዚ ሓድሽ ስጉምቲ ኣብቲ ከባቢ ዝጸንሐ ምትፍናን ከሪሩ ኣብ ዘለወሉ እዋን ይውሰድ ብምህላው፣ ነቲ ወጥሪ ካልእ ኣንፈት ከየትሕዞ ስግኣት ኣሎ። ኣሽሓት ፍልስጤማውያን ነዚ ሓድሽ መደብ ዝቃወም ሰላማዊ ሰልፍታት ሎሚ 3 ለካቲት ከካይዱ ውዒሎም። እስራኤል ናይ እተካይዶ ዘላ ዘይሕጋዊ ንጥፈታት ከቢድ ዋጋ ክትከፍል ምዃና ሰብ መዚ ርእሰ ምምሕዳር ፍልስጤም ኣጠንቂቖም ኣለዉ። ቀዳማይ ሚኒስተር እስራኤል ቤንያሚን ኔታንያሁ ሃገሩ ህንጸት ስፍራታት ኣይሁድ ብዝሰፍሐ መልክዑ ከም እትቕጽሎ ዝሓለፈ ቀረባ ሳምንታት ድሕሪ ምግላጹ፣ ካብ እስራኤላውያን ከይተረፈ ተቓውሞታት ከም ዝገጠሞ ይዝከር። እስራኤል ኣብቲ ብ1967 ብውግእ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታት ኣስፊራ ከም ዘላ ጸብጻባት የረድኡ። ዘተ ሰላም ዩክሬን ዘይሰመረ ብሰንኪ ምሕንጋድ ሩስያ ከም ዝኾነ ብሃገራት ምዕራብ ዝወሃብ ዘሎ መግለጺታት ካብ ሓቂ ዝረሓቐ ምዃኑ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብ2 ለካቲት ገሊጹ። ሞልዶቫ፣ ጆርጅያን ኣብ ማእከላይ እስያ ዝርከባ ኣባላት ሶቭየት ሕብረት ነበርን ኣንጻር ሩስያ ዝቐንዐ ፖሊሲ ንክህልወን ሃገራት ምዕራብ ኩሉ ዝከኣለን ይገብራ ከም ዘለዋ እዩ ሚኒስተር ላቭሮቭ ምስ ማዕከናት ዜና ሃገሩ ኣብ ዘካየዶ ቃለ መሕትት ከሲሱ። ኪዳን ሰሜን ኣትላንቲክ ኣንጻር ሩስያ ንዝገብሮ ዘሎ ኲናት ንዕዘቦ ኣለና ዝበለ እቲ ላዕለዋይ ዲፕሎማሰኛ ሩስያ፣ ኲናት ዩክሬን ከብቅዕ ብክልቲኡ ወገን ድሌት እኳ እንተሎ፣ ሃገራት ምዕራብ ንዩክሬን ዝገብርዎ ዘለዋ ኩሉ መዳያዊ ደገፍ ግን ንፖሊሲ ሩስያ ኣብቲ ጉዳይ ኣዝዩ ጸልይዎ ከም ዘሎ እዩ ገሊጹ። መንግስቲ ሩስያ ብ1 ለካቲት ኣብ ዘውጽኦ መግለጺ እውን፣ ሃገራት ምዕራብ ንዩክሬን ዝገብርኦ ዘለዋ ደገፍ ናይ ነዊሕ ርሕቀት ሮኬታት ነቲ ግጭት ካብ ምብኣስ ሓሊፉ ዘምጽኦ ፋይዳ ከም ዘየለ ምንጻሩ ዝዝከር እዩ። ኣብ ባንኮክን ከባቢኣን ታይላንድ ዝተኸስተ ልዑል መጠን ብከላ ኣየር ኣብ ዕለታዊ መነባብሮ ልዕሊ 10 ሚልዮን ህዝቢ ምስንኻላት ከም ዝፈጥረ ተቓሊሑ። መጠን ብከላ ኣየር ኣብታ ከተማን ከባቢኣን ብልዕሊ 14 ሚእታዊት ዛይዱ ከም ዘሎ ዝሓበሩ ሰብ መዚ ሲቪላዊ ድሕነት፣ ዜጋታት ብዝተኻእለ ኣብ ኣባይቶም ክጸንሑ ጸዊዖም ኣለዉ። ኣብያተ ትምህርቲ እውን ኣብ ግዳም ዝግበር ንጥፈታት ንግዚኡ ከቋርጻ ምምሕዳር ባንኮክ ኣዚዙ ኣሎ። ብከላ ኣየር ኣብ ዓለም ከቢድ ጥዕናዊ ጸገማት የስዕብ ከም ዘሎ ዝጠቕሱ ጸብጻባት ሕቡራት ሃገራት፣ ዓመታዊ ልዕሊ 4.2 ሚልዮን ሰባት ከም ዝሞቱ የነጽሩ። ብዓይኒ ክረአ ዘይከኣል ደቂቕ ድርቅምቃም ፕላስቲክ ኣብ መትንታት ደም ወዲ ሰብ ከም ተረኽበ ሓድሽ መጽናዕቲ ኣረጋጊጹ። እቲ ርኽበት ኣብ ሓሙሽተ መጥባሕቲ ልቢ ዝካየደሎም ዝነበረ ወለንታውያን ብዝተገብረ መርመራ ከም ተረጋገጸ ዘነጸረ እቲ መጽናዕታዊ ጸብጻብ፣ ብዛዕባ ዝሰዓቡ ጥዕናዊ ጸገማት ግን ዛጊት ንጹር ዝኾነ ሓበሬታ ከም ዘየለ ኣመልኪቱ። እቲ ኣብ መትንታት ደም ወዲ ሰብ ዝተረኽበ ብዓይኒ ክረአ ዘይከኣል ፕላስቲክ ኣብ ናይ ኣባይቲ መለቕለቒ ሕብሪ፣ ተዓጻጻፊ መዐሸጊ መግብን ካልእ ኣብ ዕለታዊ ኣገልግሎት ዝውዕል ፕላስቲካዊ ኣቕሑን ኣገልግሎት ዝውዕል ብምዃኑ፣ ንሓደገኛነት ፕላስቲካዊ ጓሓፍ ከም ዘጉልሕ ድማ ተቓሊሑ። ኣቐዲሙ ዝተገብረ መጽናዕትታት እዚ ዓይነት ፕላስቲክ ኣብ ኣካላት ማያውያን እንስሳታት ብሓፈሻ ዓሳታት ድማ ብፍላይ ብልዑል መጠን ከም ተረኽበ እዩ ዝግለጽ ዘሎ። ፕላስቲካዊ ጓሓፍ ምቁጽጻር ምስ ዘይግበረሉ ብሓጺር እዋን ንማያዊ ኣካል ዓለምና ክጎብእ ከም ዝኽእል እዮም ተጣበቕቲ ከባቢ ስግኣቶም ዝገልጹ። ዝኸበርኩም ተዓዘብቲ ዜናታት ንምዝዛም ኣርእስታት ዜና ክደግመልኩም። ዝኽሪ መበል 33 ዓመት ስርሒት ፈንቅል ካብ 10 ክሳብ 12 ለካቲት ክጽንበል እዩ። ኣብ ምብራቓዊ ጻድፍ ንኡስ ዞባ ሰንዓፈ ወፍራታት ምጽጋን መስመራት መጓዓዝያ ይካየድ ኣሎ። ኣብ ንኡስ ዞባ ጸሮና ምሕያል ትምህርቲ ዘተኮረ ዓውደ ዘተ ተኻይዱ። ኣብ ብሪጣንያ ልዕሊ ፍርቂ ሚልዮን ሰራሕተኛታት ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ ይካየዱ ኣለዉ። ሞሮኮን ስጳኛን ቁጠባውን ንግዳውን ዝምድናአን ከደንፍዓ ተሰማሚዐን። እስራኤል ኣብ ምዕራባዊ ገማግም ልዕሊ 1200 ተወሰኽቲ ኣባይቲ ክትሃንጽ ምዃና ሓቢራ። ባርከ ዝኸበርኩም ተዓዘብቲ ነዚ ሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ምሸት።